أرسل زينام قدم منستر أبي أحمد بحلفة بوب فرانسيس تسمع محزن قليصان ኢትዮጵያ ኣብ እስያን እትገብሮ ኩለ መዳይ ርክብ ቪየትናም ስልታዊ መሓዛ ከም ዝኾነ ታረጋጊጻ ክብሉ ዶክተር ለገሰ ቱሉ ገሊጾም ቦጻይ አሜሪካ ኣብ የመን ከተማ ሰና ኣብ ዕዳጋ ቦታ ብዝፈጸመቶ መጥቃዕቲ 12 ሰባት ከም ዝሓለፉ ጉጅለ ሕጡቲ ኣፍሊጡ على تسنوي 13 ميازيا 2017 عام تمرت مشت ساعات حدا عقيلو نباخم سلالو ما ادزينا اي تي في تغرينا حزنا لكم قربنا لنا كمي تعلو كمي تمسيو كبرات تملكتي مزيناتات جيتاچو الله مساخم كصنح حسنا مكتال نكون لكم تمنيتنايو فلما حصرت زيناتات قدم منستر أبي أحمد بحلفة بوب فرانسيس تسمع محزن قليصام قدم منستر أبي أحمد بحلفة يوت بوب فرانسيس تسمع محزن كم قلصو تحبيرهم لك باباس كاثوليكا بيت كريستيان روما بوب فرانسيس اب مبل 88 عامتهم لما عنتي كابز عالم دخام معرفه قدما منستر أبي أحمد محبره ميديوم ابزسفر ومجلسي حزن بحلفه ليك باباس كاثوليكا بيت كريستيان روما بوب فرانسيس تسمعهم حزن قليصام كاثوليكويت بيت كريستيان إثيوبيا بحلفة ليك باباس بوب فرانسيس تسمع حزن قليصام كاثوليكويت بيت كريستيان إثيوبيا بحلفة رئيس ليكان باباسات كاثوليكويت بيت كريستيان روما بوب فرانسيس تسمع حزن قليصام تا بيت كريستيان ابزوز صوتو مجلس حزن بوب فرانسيس لو معلتي اب مبل 88 عامتهم كابز عالم دخام معرافو من بزيد ما تا بيت كريستيان تسمع حزن قليصام منستر سراحن كلتن مفريات كامل أبقربا وان بقدما منستر أبي أحمد زتمرحة وجلولو خاف فيتنام زقبر عودت بزملكة مبري هبان مبريين فيتنام بصفلاليو عودتات إيكونومي سراحتي ريفورم بمكادام كاب قلولاو بغلطوف كتوص زخالتلو نطفة تعمل كيتن تزاريبا توداداري إيكونومي مهنات زي توهابو الأخطوة بسراح لمعات عقمي سب مسرحو بمقلاز أبتعودي كل في لوطي بمقبارة وعودي تمرتن سلطنانا ينوح وان فنو تكارتات حنسيسو بزوحات سراحتي موبقانوم قليسن أب إثيوبيا أبتي عودي بزوحات من قسقاسات مجماروم بمردا تعودي بزبلت أن معباينا يتمرتن سلطنان سممعنت مس فيتنام معرافو أفليتان ኢትዮጵያ ኣብ እስያን ትገብሮ ኩለ መዳይ ርክብ ቪየትናም ኣብ ኣፍሪቃን ክል ንዝህልዋ ርክብ ድማ ንኢትዮጵያ ከም ስልታዊ መሓዛ ክጥቀማየን ክብሉ ሚኒስትር ኣገልግሎት ኮሙኒኬሽን መንግስቲ ዶክተር ለገሰ ቱሉ ገሊጾም ቀዳማ ሚኒስትር አብይ አሕመድ ኣብ ዝሓለፈ ሰሙን ኣብ ቪየትናም ዝገበርዎ ዕላው ዑደት ኣመልኪቶም እቶም ሚኒስትር ኣገልግሎት ኮሙኒኬሽን መንግስቲ መብርሂ ሂቦም ኣብ መብርሂኦም ድማ ቪየትናም ካብ 1984 ጀሚሩ ሪፎርም ኢኮኖሚ ከም ዘካየደትን ዝስዕቡ ኣብ 1990ታት 700 ዝነበረ ድኽነት ዜጋታታ ሙሉእ ብሙሉእ ምፍታሕ ሎሚ ኣብ ዓለም ዝለዓለ ኩነታት ሩዝ ቡንን ካልኦት ፍርያታት ሕርሻን ናብ ዕዳጋ ወጻኢ እናቕረበት ትርከብ ክብሉ ኣረድዮም ኣብ ዓውዲ ኢንዱስትሪ ምስ ትካል ንግዲ ዓለምን ካልኦት ኣብቲ ዞባ ምስ ርከቡ ብዝገበረቶ ስምምዕነት ልዑል ቀጥታ ኢንቨስትመንት ምእካብ ብምግላጽ
ምእካባ ብምግላጽ ኤክስፖርት ዝመርሖ ኢኮኖሚ ከም ዝሓነጸት እውን ኣዘኻኺሮም ብመንጽር እዚ ቀዳማይ ሚኒስትር አብይ ምስ መራሕቲ ሃገር ኣብ ዝገበርዎም ልዝባት ኢትዮጵያ ሉዓላውነት ምግቢ ንምርጋጽ ኣብ ትገብሮ ጻዕሪ ካብ ስርናይ ብምቕጻል ንሩዝ ልዑል ግምት ከም ዝሃበት ተላዒሉ ኢሎም ቪየትናም ኣብ ፍርያት ሩዝ ኣብ ኣዝዩ ዝለዓለ ደረጃ ዝበጽሐት ስለ ዝኾነት ሩዝ ንምስፍሕፋሕን በፍርያት ሩዝ ብምግቢ ርእስኻ ንምኻል ኣብ ዝግበር ጻዕሪ ልዑል ልምዲ ምርካብ ከም ዝተኻእለም ኣብሪሆም ካብዚ ብተወሳኺ ኣብ ኣትክልትን ፍረምረን ከምኡውን ፍርያታት ቡን ልምዲ ዝርከበላ ሃገር ከም ዝኾነት ኣልዒሎም ኣብ ህንጸት ከተማ ስራሕቲ ልምዓት ኮሪደር ምንካይ ድኽነትን ዓውዲ ቱሪዝምን ተነሃገራት ልምዲ ንምልውዋጥን ዘኽእለን ኩነታት ከም ዝተፈጠረ ኣልዒሎም ኣብ ቀረባ እዋን ዝተበጽሐ ስምምዕነት ስዒቡ ድማ መገዲ ኣየር ኢትዮጵያን ቪየትናም ኣፍሪካ ንምርኻብ ድሉ ከም ዝኾነ ኣፍሊጦም ብሓፈሻ ኣብ ዝተገብረ ልዝብ ኣብ ዓውድታት ንግዲ ኢንቨስትመንትን ትምህርትን ብሓባር ንምስራሕን ኢትዮጵያ ናብ ኣፍሪቃ ምእተዊት በሪ ጌርካ ንምጥቃም ድሌት ከም ዘሎ ተራእዩ ኢሎም ኢትዮጵያ እውን ኣብ እስያ ኣብ እትገብሮ ምርክባት ንቪየትናም ከም ስልታዊ መሓዛ ከም እትወስድ ሚኒስትር ኣገልግሎት ኮሙኒኬሽን መንግስቲ ዶክተር ለገሰ ቱሉ ኣብ መብርሂኦም ገሊጾም مكتل ما دزينا يتبي تقرنياكم تركوا كبرات تختاتل تمارسكم سلا تكتاتلونا نمسكنكم حزون مسانات نحب زرزرنا بزحرنا يوم زيناتات كنسجر أبز حلفوا حمشت عمتات منقص نزفر توريزم بزهابوت أمتاب كل عمتات حمشت حدقتات أبو دو حورات منقصات تكال ساينس تمهرتن باهلن يونسكو مزقاب مخالو أفليتم زي دما إثيوبيا كساب حزاب مزقب حدق علم زمزقبتهم زي دهسسون حدقتات بزحي بحفشة 10 شمونتن كبزحو يقبرهم هاجر زي كتعوث زخالت منقصين الزفر زهابوت أمتا لعول بمخانيو ناتبها ليقلز إثيوبيا كابزي زفر كترباح معبر السب سلامو بمحلاو حدقتات كناخن كم زقبا يحبر نصاب مسكرم جرنت مرها سلام مرسا مبوكل ودسب زخونة إثيوبيا سفيح تاريخ بركت زوال بهالي قوانقوانا حدقن التوننية إثيوبيا زغدم زرسب زنبرلان بركت زوالو حدقتات وناني تنتقونتون نزي بمللاين بمكن غانن كابز زفر كركب زقبا ربحا بزقبا عاقن زي مركابا قلات سيد ليون يخوننبر أب زحلفو عمتات نزي زفر بستوابت أمتا زفر التوريزم نعبيتو قطبا هاجر كم حدا عمدو خوينو كربه تواغيرو يوم تبت حنت مسألة مع التوريزم كاب معباي بالسجرة نحدقتات تأمت بمهاب أب زحلفو عمتات ببرك هاجر لخه 3 زقوا حدقتات سجنا تغير لهم يعم نقل قالوت بقيعم يوم መንግስት በሰጠው ልዩ ትኩረት ሰፊ ስራዎች ተሰርተዋል መንግስቲ ብዝሃቦት ኣመተ ሰፋሕቲ ስራሕቲ ተዓሚሞም እዮም ውጽኢቱን ተመዝጊቡ እዩ ኣብ ክልል ዝግዘዚ ካብ 30 ንላዕሊ ዝኾኑ ሓድግታት በጀት ተሰሊዑ በኣና በበዓል መዚ ሓድግታት ፌደራል ጽገና ተገይርሎም ለሚዖም ናብ ግልጋሎት ሰጊሮም እዮም እዚ ማለት በብርክ ክልል በብመሓወሩ በዝርከቡ ኣካላት መንግስቲ ዝተጸገነ ሓድግታት ክሓውሰ እዩ ከምኡውን ካብ 40 ዝዛይዱ ብዝተፈላለየ ምኽንያት ካብ ሃገር ወፂኦም ዝጸንሑ ሓድግታት በዝተኻየደ ዲፕሎማስያዊ ጻዕሪ ምስ ሰብ ብጽሒት ብዝተሳለጠ ምውዳድ ናብ ውሽጢ ዓዲ ክምለሱ ጌርና ኢና ክሳብ ሕዚ ብዘሎ በብርኪ ዓለም ለኸ ሃገርና ኣብ ዩኔስኮ ዘመዝገበቶም ሓድግታት 18 እዮም 12 ዝድህሰሱን 6 ዘይድህሰሱን እዮም ካብዞም ሓድግታት እቶም 5 ዝተመዝገቡ ኣብ ዝሓለፉ 2 ዓመት እዩ 3 ዝድህሰሱን 2 ዘይድህሰሱን ሓድግታት ማለት እዩ በመዳይዚ እዚ ትካል ልዕሎጢ ዘመዝገበሉ እዩ ኢትዮጵያ ዘለዎ ሓድግታት ንወለዶ ካብ ምስግጋር ብዝዘለለ ጭቡጥ ምዕባለታት ባይታ ክትሕዙን ዞባው ሓበራውነት ከዕብዩን ይንጠፍ ኣሎ ከዚህ በፊት የነበረው ተሞክሮና ያለው እሳቤ ቅድሚ ሕዚ ዝነበረ ተሞክሮና ተሐሳስባን መስራሕ ማሕበራዊ ክላስተር እዩ ሕዚ መንግስቲ ነዘፈር ልዑል ጠመተ ብምሃቡ ናብ ክላስተር ኢኮኖሚ ጸምቢርዎ እዩ ብመንጽር እዚ በዓል መዚ ሓለዋ ሓድጊ እዞም ሓድግታት ንወለዶ ካብ ምስግጋር ብዝዘለለ ተረባሕነት ቁጠባ ማሕበረሰብ ተኸባቢ ምስ ካልኦት ከባብታት ናይ ምትእስሳር ስራሕ
እናሰርሐዩ ዝርከብ ከጎረቤት ሀገራት ጋር የሚያስተሳስሩ ለምሳሌ ባለፈው ምስ ጎረቤት ሀገራት ዘተአሳሰሩና ከማብነት አብዝ ሐለፈ ናይ ሶማሌ ዘይተጻሐፈ ኸይድ ስርዓት ዳይነት ማህበረሰብ ዒሳ ምስ ጅቡቲን ሶማሊያን በሐባሪና አመዝጊብና እዚ ድማ ቦገን ጅቡቲ ሕቶ ቀሪብልና ኣሎ ባህላው ስርዓት ዳይነት ዓፋር በሐባር ክንነጥፈሉ አብ ምንቅሳስ ንርከብ በኻልእ መዳይ ድማ በአና ወገን መጽናዕ ተዛዚሙ ባህላዊ መሳርሒ ሙዚቃ ቤንሻንጉል ዋዛ ምስ ሱዳን በሙኻን ከነመዝግብ እንዳጽዓርና ንርከብ በዚ ድማ እቲ ሓደ አንፈት ጠመተና ምስ አፍሪካውያን ጎረቤት ሕዋትና በሐባር አብ ዘተአሳሰሩና በሐባር ነቲ ፋይል ብምስንዳእ ዝተሰርሐ እንተልዩውን ናይ ሓባር ብምግባር ክምዝገብ ምጽዓሪ እቲ ካልእ ጠመተ ሂብና ነጥፈሉ ከም ሃገር ናብ ሓደ ዘምፁ ናዛዕባታት እዮም ከም ኣብነት ኣብ እንሰት ብኡን ሸማ መጽናዕቲ ነሳልጢና ዘለና ሓድግታት ከም ዓለም ለኸ ሓድጊ ምምዝጋቦም ዝህብዎ ቁጠባዊ ረብሓ ከም ዘሎ ብተወሳኺ ንውሕስናቶም ሓድግታት ረብሓ ኣለዎም ቶም ሓድግታት ኣብ ዝርከቡሎም ከባቢታት ዝርከቡ ክፋል ማሕበረሰብ ውሕስና ሓድግታት ባይታ ክሕዝ ኣብ ምጽናዕ ሰላም ነጥፍቲ ክኾኑ ከም ዝግባእ ይማዓድ ቱሪስት አንድ ቦታ ለመጎብኘት የመጀመሪያው የራሱ ደህንነት ዋስትና ማስጠበቅ አለበት በጽሕ አዲ በቀዳምነት ዝኾነ ከባቢ ክህውጽ ድሕንነቱ ውሑስ ክኸውን ኣለዎ ነዚ ክነፈጽም ተዘይክኢልና አጸጋሚ እዩ ነዚ ውሑስ ጌርና ኢትዮጵያ ምንም ኣየሃልዋ ብቱሪዝም ጥራሕ ድልዱል ቁጠባ ክትፈጥር ትኽእል እያ ፈጣሪ ሓለፋ ሂቡ እዩ ተተባሂሉ እቲ ውህብቶ ንኢትዮጵያ እዩ ዝኸውን ዘሎ ኩነታት ኣየራን ፍልፍል ማይ ምዃናን ከምኡውን 70 ጎቦታት አፍሪካ ዝርከቡ ኣብ ኢትዮጵያ እዮም ንምሕኻር ጎቦ ኣድለይቲ ነገራት ኣለዉ መሰረተ ልምዓት እንተተማልኡ ብቱሪዝም ጥራሕ ክንነብር ንኽእል ኢና ይዘረፋሉ ይህ ሁሉ አደጋ ደርሷል አይተናል ሁለተኛ እነዚህ ቅርሶች ጎንጺ ኣብ ዝዓሰሎም ከባቢታት ዛዕበየ ጉዳት ዝበጽሕ ኣብ ሓድግታት እዩ ዕንወት ይበጽሖም ይጓሓሉ እዚ እንዳበጽሐ ሪና ኢና በመበልካላይ እዞም ሓድግታት ንወለዶ ከመሓላለፉ ዝኽእሉ እንተተሓልዮም በጽሕ ዓዲ መጽኡ ክህውጾም ዝኽእል እቲ ከባቢ ሰላም እንተኾይኑ እዩ በዚ ድማ ሓድጊ ይምዝገበልና ዝተመዝገበውን ውሕስ ኮይኑ ዘይተመዝገቡውን ክምዝገቡ ተተደልዩ እቲ ከባቢ ሰላም ክኸውን አገዳሲ እዩ ክሳዕ ሕዚ ኢትዮጵያ 12 ዝድህሰሱን 6 ዘይድህሰሱን ሓድግታት ዘመዝገበት እንትትኾን ብቐጻሊ ካልኦት ሓድግታት በብርካ ዓለም ለኸ ንምምዝጋብ ብጠመተ ይስራሕ እዩ ዘሎ ኢትዮጵያ ዘለዋ ዓለም ለኻው ሓድግታት ብምክንኻን ወለዶን ምስግጋር ሓላፍነት ኩሉ ዜጋ ብዛዕባ ምዃኑ ይግለጽ መንግስቱን ታሪኻዊ ሓድግታት ልዑል ጠመተ ሂቦ ምሕዳስ እጃሙና ተዋጻኢ ከም ዝመጸን ነዚውን ከም መርኣያ ቤተ መንግስቲ ሃጸይ ፋሲለደስ ተረቋሐ እዩ ሀብታም ተክለስላሴን ዘዋድዱ ሰብሳብ ሙሉ ብርሃን ግርማይ ስልጣኔ ኢትዮጵያ ንዓለም ካብ ዘፋለጡን ቁርዓት ወለዶ ካብ ዝኾኑ ታሪካዊ ሓድግታት ኢትዮጵያ ቤተ መንግስቲ ሃጸይ ፋሲለደስ ጎንደር ሓደ እዩ 400 ዓመታት ዘቁፀረ እዚ ቤተ መንግስቲ ገፊሕ ታሪክ ሓቂፉ ጸንሕ እንትኸውን ሕዝውን ሕድሳት ተገይሩሉ ከም በሐድሽ ታሪክ እናገለጸ ይርከብ ከረጅም ጊዜ በኋላ ጎንደር ግርማዋ ጎንደር ውበቷ ጎንደር ሳቢነቷ እና በምን መገለጫ እንደሚነገርና እንደሚታየም ጭምር ለማየት እድል አገኘው ድሕሪ ነዊሕ እዋን ጎንደር ግርማኣ ጽባቐኣ ሰሓባይነታ ንምርኣይ ዕድል ረኺበ እየ ካብ መንገዲ ኣየር ኣዘዞ ጀሚሩ ክሳዕ ፒያሳ ዘሎ መንገድን ዩኒቨርሲቲ ጎንደር ኣተሓዳድስኡ ብጣዕሚ ዝናኣድ እዩ ጎንደር መስሕብ ቱሪዝም ከም ዝኾነት ዘረጋግጽ እውን እዩ ኮሪደር ፒያሳ እውን ጎንደር ጽሪት ከተማ ከም ዝኾነት ዘርኢ እዩ ቅድሚ ሕዚ እዚ ቤተ መንግስቲ ከምዚ ዝኣመሰለ መንገዲ እግረኛ ይነበሮን ሕዚ ግና ተቐይሩ እዩ ሰሓባይ ንክኾን ተገይሩ ተሰሪሑ እዩ እዚ ዝኹርዕ ስራሕ እዩ ከም ኣቆጻጽራ ኢትዮጵያ ኣብ 1628 ዓመተ ምህረት ከም ዝተሃነጸ ዝግለጸሉ ቤተ መንግስቲ ሃጸይ ፋሲለደስ ኣብ 1979 ዓመተ ምህረት ሓድጊ ዓለም ኮይኑ ዝተመዝገበ እንትኾን ብብዙሓቱን ንኣዳ ዝረኸበ ቤተ መንግስቲ እዩ ነዚ ታሪክ እዚ ኣብ ዝምጥኖ በራኸ ንምቕማጥ መንግስቲ ኢትዮጵያ ዓብይ ጠመተ ሂቡ ሰሪሑ እዩ ይህ ስራ አይንገላጭ ነው ይህ ቦታ ከተሰራ 400 ዓመት ነው በ400 ዓመት ጊዜ ውስጥ ስንት ጊዜ እንደዚህ አይነት ጥገና እንዳገኘ እርግጠኛ አይደለሁም እዚ ስራሕ አይን ዘንኩሕ እዩ ካብ እዚ ስራሕ 400 ዓመት ገይሩ እዩ ክንደይ ጊዜ ከም ዝተሃደሰን ጽገና ከም ዝተገበረሉ ርግጸኛ ይኾንኩን ብዙ ይልክዕ ግና ስራሕ ተሰሪሑሉ ከም ዘይፈልጥ ብርግጸኝነት ምግላጽ ይካኣል እዩ ጎንደር አይና ተገሊጹ እዩ ጽባቐኣ እውን መጽኡ እዩ ግን ድማ ኣብ ጅማሮ እያ ትርከብ
ሕዝውን ብዙሕ ስራሕ ይሓትት እዩ ኢትዮጵያ ኣለውን ኢላ እትኸርዐሎምን ከምዝውን ነይረአየ ኢላ ንዓለም እተሪኦም ሓድግታታ ትማሊኣ ምግላፅ ጥራይ እንተይኮነ ሎሚ ዘኽብርዋን ንፅብሓውን ንኽትፍራሕ ዝዕድሙ እዮም እዞም ሓድግታት ፅበቆም ንምውፃእ ዝተጀመረ ስራሕ ምስሊ ኢትዮጵያ አጉልሁ እናርአየ ይርከብ ፋሲል የነበረውን ግርማ የነበረውን ሞገስ የነበረውን ታሪካዊ እይታ ሳይስትና ሳያጣ ፋሲል ዝነበሮ ግርማ ሞገስን ታሪካዊ ምስሊ ከይሰሓትን ከይሰኣንን ናተሰርሐሉ ዘሎ ኸይዲ ብጣዕሚ ሰሓባ እዩ ዋና ዕላሙ ታሪክ ምህዳስ እዩ ጀጎል ዳግም ይህነጽ እዩ ዘሎ ላሊበላን ኣብ ከተማ አዲስ አበባ ዘለው ታሪካዊ ቤተ መንግስታት እውን ብተመሳሳሊ እናተሃነጹ እዮም ዘለው ነዚኦም ኩሎም ስራሕትታት ዋና ዕላማ ምስትማሊ እንተይ ተጻላአና ሚዛናዊ ብዝኾነ መንገዲ ታሪክ ንትምህርቲ ጥራይ ንምውዓል እዩ ምክትታል ማዕድ ዜናኹም ትርከቡ ካብ ዜና ዕዳጋ ናብ ዝሓርነዮ ዜና ክንሰግር መገዲ ኣየር ኢትዮጵያ ናብ ሌጎስ ዝገብሮ ሰሙናዊ በረራታት ብዕፅፊ ከም ዝወሰኸ ኣፍሊጡ መገዲ ኣየር ኢትዮጵያ ናብ ናይጄርያ ከተማ ሌጎስ ዝገብሮ ዘሎ 7 ሰሙናዊ በረራታት ካብ 24 ሚያዝያ 2017 ዓ.ም ጀሚሩ ናብ 14 ሰሙናዊ በረራ ከም ዝወሰኸ ኣፍሊጡ እዚ እውን ዓማዊሉ ምቹውን ኣማራጺ በረራ ንምሃብ ዘኽእል ምዃኑ መገዲ ኣየር ኢትዮጵያ ማሕበራዊ ሚዲያኡ ኣፍሊጡላ ኣሞዳታ ዜና ወጻኢ ኣሜሪካ ኣብ የመን ከተማ ሰንዓ ኣብ ዕዳጋ ቦታ ብዝፈጸመቶ መጥቃዕቲ ህይወት 12 ሰባት ከም ዝሓለፈ ጉጅለ ዕጡቕ ሑቲ ኣፍሊጡ ኣብ ዋና ከተማ የመን ሰንዓ ብዝተገብረ መጥቃዕቲ ህይወት ሰባት ካብ ምሕላፉ ብተወሳኺ 30 ሰባት ኣብ ዕዳጋ አልፋርዋህ መጉዳእቲ ከም ዝበጽሖም ተገሊጹ ሰራሕተኛታት እዋን ሓደጋ ሕዚ ጉዱኣት ንምድሓን ኣብ ምድላይ ከም ዝርከቡ ወኪል ማዕኸን ዜና ሳባ ጸብጺቡ ብሰንኪት መጥቃዕቲ ካብ መንጎ ዝፈረሱ ህንጻታት ውሽጢ ዜጋታት ናይ መውጻእ ስራሕ እናተሰርሐ ምዃኑ ሑቲ ዕላው ገይሩ ብኻልእ ወገን ኣሜሪካ ኣብ ግዛኣት ሰዓዳ ካልእ መጥቃዕቲ ከም ዝፈጸመት ሓበሬታታት ኣመላኺቶም ኣብ ሰሜናዊ ክፋል የመን ኣብ ዶብ ስዑድ ዓረብ ዝተፈጸመ መጥቃዕቲ ኮይኑ እውን ተመዝጊቡ እዩ ሑቲ እስራኤል ኣብ ጋዛ ትፍጽሞ መጥቃዕቲ ደው እንተዘየቢላ ናብ እስራኤል ሚሳኤል ሙንጫፉ ከም ዝቕጽለሉ ብተደጋጋሚ ይሕነይ ኣሎ ዶናልድ ትራምፕ ብወገኖም ዳግማይ ናብ ስልጣን ካብ ዝመጹ ንነዘ ኣሜሪካ ህይወት ብኣማኢት ዝቑጸሩ የመናውያን ከም ዝቐጠፈት ጸብጻብ አልጀዚራ ኣመላኺቱ ክቡራት ተኸታተልቲ ዜናዊ መሰናዶታትና ቅድሚ ምዝዛምና ቀንቀነጥታትና ክነዘኻኽረኩም ቀዳማይ ሚኒስትር አብይ አሕመድ ብሕልፈት ፖፕ ፍራንሲስ ዝተሰምዖም ሓዘን ገሊጻ ኢትዮጵያ ኣብ እስያ ንእትገብሮ ኩለ መዳይ ርክብ ቪየትናም ስልታዊ መሓዛ ከም ዝኾነ ታረጋጊጻ ክብሉ ዶክተር ለገሰ ቱሉ ገሊጻ